በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሽልማት ቀራንዮ ደቂ ሰባት ካብ እግዚአብሔር ብዙሕ ሽልማት ጸጋን ተቐቢሎም እዮም። ህያባቶም እውን ብዝተፈላለየ ሽልማት ህያብ ዝብል ጥዑማት ቃላት ተኸይባ ኢና ንረኽባ። ካብ እግዚአብሔር ኣቦኦም ዝተዋህቦ ሽልማት ግና ዝተፈለየ ንፍጠር ኢሉ ብመልክዕን ምስሉን ፈጢሩ ገነት ተኣክል ብርሃናዊት መንበሪ ስፍራ ብነፃ ሸሊምዎም እዩ። ጎዮም ስለ ዝቐደሙ ዓስቢ ድኻም ስርሖም እውን ኣይነበረን። ብዘይ ዋጋ ዝተለገሰ ፍቕራዊ ሽልማት እዩ ዝነበረ። ገለገለ ድማ ሓሌታዊ ሽልማት ዝመስሉ ዘቕስሉ ዘድምዩ ትውስኽ መሲልካ ዝተቐበልካዮም ዝነበረካ ጸጋ መንዚዖም ኣብ ጭንቀትን ሓጢኣትን ሞትን ዘጥሕሉ ናይ ጸልማት ጭካነ ህያብ ኣለዉ። ከምቲ ዘይከውን ይኸውን እዩ ኢሉ ብቐሊል ዝርከብ ህያብ ኣምሲሉ ንኣዳምን ሄዋንን ኣታሊሉ ሞት ዘሕቆፎም ንብዙሓት መጻኢኦም ዘጸልመቶም ህያብ ዝመስል ዕርቃኖም ዘትረፎም ስቓይ ዝወለደሎም እውን ኣሎ እዩ። ኣዳምን ሄዋንን ሽልማቶም ንኽፉእ ጸላይ ኣሕሊፎም ምስ ኣረከቡ ጸጋኦም ተገፉ፣ ዕርቃኖም ኮኑ፣ ካብ ገነት ተባረሩ፣ ሞት ገዝኦም ናጽነት ሰኣኑ። ተስፋ ተዋሂቦም ካብ ገነት ወፁ። ተስፋኦም ክብሮም ክመልስ ግና መድሃኒት ኣድልዮም። እታ መድሃኒት ዝቃመመላኦም ድማ ድንግል ማርያም እያ። እቲ ሕሙም ሰብ እዩ፣ መድሃኒት ድማ እግዚአብሔር እዩ። ንሱ ካብ እግዝእትነ ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ብተዋህዶ ቀሚሙ ነቲ ዝሓመመ ሰብ ክፍውስ ሰብ ኮነ። ነቲ ቀዳማይ ሽልማት ክመልስ ከዓ መከራ ተቐበለ፣ ተገርፈ፣ ደሞ ኣፍሲሱ ናጽነት መለሶ። ብጥምቀት ወለደና ስጋይ ዝበልዐ ደመይ ሰተየ ናይ ዘላለም ህይወት ኣለዎ ክብል ነዚ ፍሉይ ጸጋ ሸልመና። መንገዲ ዝጓዓዝ ሰብ ምልክት የድልዮ። እቲ ናይ ህይወትና ርእሲ ክርስቶስ ንዕኡ ክንስዕቦ ምእንቲ ሽልማት ምልክት ገይሩ ብኢድ ዮሃንስ ነዲኡ ሃበና። ኣደን ውላዳ ኢዱ ሒዛ መንገዲ ትምህሮ። እመ ብርሃን እውን ብጸሎት ይኹን ብኣርኣይነት ንወዳ ከነምልኾ ጉዕዞ ክርስትናና ብርህራሄ ኣደነታ ክትመርሓና ክትድግፈና ክርስቶስ ኣብ ቃንዛ ኣብ መሪር ስቓይ መስቀል ኮይኑ ብኢድ ዮሃንስ እንሀት ኣዴኹም ኢሉ ሸለመና። እዛ ሽልማትና ኣዴና ንደቃ ምሂራ ናብ ክርስቶስ ተቐርብ ርህርህቲ ስለ ዝኾነት ቅዱስ ያዕቆብ ዘስርጉን ልሳን ቤተ ክርስቲያን ኢሉ ጸዋዓ። እዛ ፍልይቲ ህያብ ቀራንዮ ነዛ ብሄዋን ጸልመታት ዓለም ብርሃን ክትከውን ይኹነለይ ዝበለት ኣደ ብርሃን እያ። ብኢድ ዮሃንስ ዝሃበና ሽልማት ወርቂ ወይ ብሩር ኣይኮነን ሂቡና፣ ኣዴ ኣኔራ። እወ እታ እኳ ኣባ ጌርጊስ ኣቦ ሄዋን ካብ ጓል ሄዋን ተወልደ ዝበላ ቁስሊ ኩሎም ደቂ ኣዳም ክፍወስ ምኽንያት ድሕነትና ተባሂላ ዝተነገረላ ኣደ እያ። ሄዋን ደስ ይበላ ወዲ ጓል ናይ ኣደ ኣዲኡ ክፍውስ መድሃኒት ህይወት ኮይኑ ወሪድሎ ተባሂሉ ዝተነገረላ ኣደ ክረምቲ ሓሊፉ ሰላም ዝተበሰረላ ኣደ ሸለመና። ተመን ነታ ሰበይቲ ንሄዋን ኺስዋ ነበረ። ንእሽተይ ጓል ማርያም ከዓ ፈውሲ ዝኾን መድሃኒት ቁስሊ ሃበታ። ቀዳሞት ካብ ሞት ናብ ህይወት ክሳገሩ ምኽንያት ዝኾነት መጀመርታ ኩሉ ፍጥረት ብኣኺ ተሓደሰ። እወ ጎይታና ከም መጻናንዒ ህይወት ዝለገሰልና ዓባይ ውርሻ ንሳ እያ። ንቅዱስ ዮሃንስ ጥራይ ዘይኮነ ንኹልና እናያት ኣዴኹም ኢሉ ክኸበና ከሎ እታ ዝሃበና ህያብ ዋጋ ኣዝዩ ትመን ኣዝዩ ግሩም እዩ። ካብ ፈጣሪ ንፍጡር ካብዚ ዝበልፅ ህያብ እንታይ ኩሉ ይኽእል? ነታ ባዕሉ ዝፈጠራ ንሳ ድማ ብስጋ ዝወለደቶ ኣዲኡ ንዓና ክትከውን ክህበና ከሎ ዘለዎ ፍቕሪ ወሰን ከም ዘይብሉ ዘርእየና። እዛ ህያብ እዚኣ ግና ብተራ ስምዒት ጥራይ እትወስድ ኣይኮነትን። ነዛ ሰማያዊት ህያብ እዚኣ ተቐቢልካ ኣብ ቤትካን ልብኻን ንምዕቃብ ናይቲ ፍቑር ደቀ መዝሙር ዝነበረ ቅዱስ ዮሃንስ መንፈስ ይድልየና። እወ ከምዚኣ ዝበለት ኣደ ንምቕባል ዓቕሚ ይሓትት እዩ። ኣደነታ ንኽርዳእና ከም ዮሃንስ ክትከውን ምቓል እዩ። ብዕለተ ዓርቢ ጎይታና ነዲኡ እንሀት ኢሉ ዝሃቦም ፈሪሆም ንዝሃደሙ ዘይኮነስ ንፍርሃት ኣሰኒፉ ንዝቖመ ዮሃንስ ዝነበረ ድሕሪ እዚ እምበኣር ናብ ቤቱ ንኽወስዳ ዝተነግሮ ብፍቕሪ እግዚአብሔር ዓብን ክግለጽን ዘይከኣል ህያብ ዝተዋህበ ናይ ሃዋርያ ቅዱስ ዮሃንስን ቅድስቲ ድንግል ማርያም ንሪኦ ኣሎ። ኣብዚ ኣዴና ቅድስቲ ድንግል ማርያም ኣብቲ ግዜ እቲ ዝነበራ ሓዘንስ ክንሕሰብ ልዕሊ ዝኾነ ይኹን ሰብ እቲ ሓዘን ክስምዓን ክሃስያን ዝኽእል ንዓኣ እዩ። ምክንያቱ ዝኾነ ሰብ
ምስ ጎይታ ዘለዎ ዝምድና ምቕራብን ካብ ኣዲኡ ወላይቱን ላዕሊ ክቕርቦ ዝኽእል ወላ ሓደ የልቦን። ሓቒፋ ኣጥቢያ ሓዚላ ዓይኑ ናጠመተ ዘዕብየቶ ሓደ ወዳ ንሱ እዩ። እቲ ዝለኣኽን ዝእዘዝን ዝነበረ ኩሉ ኣብ ቅድሚ ዓይንታ ቅጅል እናተረኣያ ንሓዘና ኣጋዲድዎ እዩ። ወዳ ምትሓዙ ምስ ሰምዐት ካብ መንበሪ ገዛ ነቒላ ኣእማን ዝበዝሖ መንገዲ ኢየሩሳሌም ኣቋሪፃ ናብ ቀራንዮ ክትጎይ ነፍሳ ይምትረፈትን። ናይ መከራ ለይታ ይወግሐን እዩ ከም ዝበሃል ናይ መከራ መንገዲ እውን ኣዝዩ ነዊሕ እዩ። ኣብ ቀራንዮ ኣብቲ ጎይታ ዝተሰቕለሉ ቦታ ምስ በፅሐት ንጎይታ ክሪኡ ኣብ ዙርያ እቲ መስቀል ዝተኣከቡ ኣሽሓት ህዝቢ ስለ ዝነበሩ ንዕኦም ሓሊፋ ኣብ እግሪ መስቀል ክትበፅሕ ብዙሕ ተደፋፊአን ተጓናፂፋን እያ። ንሮማውያን ወተሃደራት ምሕላፍን ኣድካሚ ስራሕ ነበረ። ዋዕ ፀሓይ ናይ መንገዲ ንውሓት ምንድፍፋእ ምስ ዓሚቕ ሓዘን ምርር ብኻት ተደማሚሩ ኣዝዩ ስለ ዘድከማ እግሪ መስቀል ሓቂፋ ገፃ ናብ ምድሪ ተደፊኣ እናበኸየት ጎይታ ቆሊሕ ኢሉ ጠመታ። ኣዲኡ ስልዩ ክትበኪ ክርኢ እንከሎ ብመንፈስ ኣዝዩ ከም ዝተከዘ ርዱ እዩ። ጎይታን ኣዲኡን ድንግል ማርያምን ኣብ እግሪ መስቀል ከምዚ ኢሎም ክራኸቡ ኣቐዲሙ ዝተወሰነ እዩ ዝመስል። ምክንያቱ ክርስቶስ ስጋ ለቢሱ ኣብ ቤተልሔም ካብ ድንግል ማርያም ክውለድ ከሎ ኣብ ዓለም ንመጀመርያ ግዜ ዝረኣዩ ናይ ኣዴና ቅድስት ድንግል ማርያም መልክዕ እዩ። ሕጂ እውን ተፈፀመ ኢሉ ነፍሲ ቅድሚ መሃቡ ዝረኣዮ ምስሊ ናይ ኣዲኡ ወላዲት መልክዕ ኮነ። ናይ ኣዲኡ ምስሊ ኣብ ሂወቱ ናይ መጀመርታን ናይ መፈፀምታን ኮነ። ሓዘና ግና ንሱ ጥራይ ኣይነበረን። ሓደ ናይታ ከተማ ኣንስቲ ካብ 2 ዓመት ንታሕቲ ደቀን ሄሮድስ ብሰይፊ ዝቐትለለን ኣዲታት ተኣኪበን ናይ እንቋዕ ደርፊ የዘይማ ነበራ። ንስኻ ወላ ንስኺ ናይ ኢድኩም ፀኒሓትኩም ብሰንክኹም ውላድ ዘይብልና ተሪፍና ነርና። ንወድኸይ ክረክብ ዘይኮነን ሄሮድስ ደቃትና ዘወደኦም ከምቲ ንሕና ሽዑ ዘልቀስናዮ ንስኺ ከዓ ሕጂ ኣልቅሲ እናበላ ሓዘና ይጋደላ ዝነበራ ካብቶም ዝገብሮ ዘይፈልጡ ዝነበራ እየ ነይረን። ካብዚ ኩሉ ሓዘን ከፃንና ስለ ዝደለዩ ከዓ ጎይታ ቆልሕ ኢሉ ዝጠመታ። ንበይንኺ ዘለኺ ዶ መሲልዎም ዝዛረቡኺ ዘለዉ ኣጆኺ ኣነ ኣብ ጎንኺ ኣለኹ ዘፀናንዕ የብላ ኢሎም ድዮም ዝሕረቑኺ ዘለዉ ግዲ የብልክን ኣደይ ወላዲተይ ኣጆኺ ከፃናንዓኪ እመን ውላዱን ክህበከ ብምባል ጎይታ ዘፍቅሮ ወደ መዝሙሩ ተባሂሉ ተሰመየ ዮሃንስ ተባህለ ነበረ። ናብ ወንጌል መደምደምታን ትምህርትን እውን እንትርኢና እግዚአብሔር ፍቅሪ እዩ እናበለ ዝፀሓፈ ናይ ፍቅሪ ሰባኺ ፍቅሪ ጎይታ በርቲዕዎ ዶ ኣይኮነን ኣብ እግሪ መስቀል ጎይታ ዝተረኸበ እና ኣዲኻ ብምባል ሽልማቱ ኣብ ቀራንዮ ሃቦ ንዓኣ እውን እንሆ ወድኺ በላ። ስለዚ ነዲኡ ዘውረሳ ሓደ ነገር ደለየ ንብረት ኣይነበሮን። እታ ዝነበረቶ ሓንቲ ክዳን እውን እንተኾነት እቶም ጭፍራ ገፊፎም ዕጫ ኣውዲቖም ንርእሶም ወሲዶማ እዮም። ስለዚ ከዓ እዚኣ ነደይ ዝብሎ ወላ ሓንቲ ነገር ኣይነበሮን። ኣብ መስቀል ኮይኑ ግልፅ ኢሉ ንታሕቲ ምስ ጠመተ ግና ኣብ እግሪ እቲ መስቀል ነዲኡ ዝኸውን ሓደ ነገር ረኸበ። ንሱ ከዓ ዮሃንስ እዩ። ቅዱስ ሐዋርያ ዮሃንስ ኣብ ልዕሊ ጎይታ ብዘርአዮ ፍቅርን ተኣማንነትን ሽልማት ኮይና ዝተዋህበቶ ኣዴና ቅድስት ድንግል ማርያም ንዕኡን ንቤቱን ዓቢ በረኸት እያ። ፍቅሪ ክርስቶስ ፍርሒ ዘግልለሉ ኣብ እዋን መከራ ሃዋርያውነቱ ዘመስከረ ስለ ዝኾነ መግለፂ ፍቅሩ ካብ ኩሉ ናይ ዓለም ህያብ ዝበለፀ ኣደ ኣምላኽ ብኽብሪ ተቐበለ። ብሓቂ ስለቲ ዘርአዮ ፍቅርን እምንነትን ሰማያዊ ህያብ ንምሃብ ዝግብኦ ሃዋርያ እዩ። ስለዚ ከዓ ኣደ ኣምላኽ ናብ ቤቱ ብምውሳድ ንሱን ቤቱን ተባረኹ። ኣብዚ ግዜ እዚ ግና ሓደ ዓብዪ ሕቶ ምልዓል ኣይተርፍን እዩ። ቅዱስ ሐዋርያ ዮሃንስ ንድንግል ማርያም ናብ ቤቱ ምስ ወሰዳ መን ስለመን ዝሓስብ መን ንመን ይዝሓሊ? ዮሃንስ ንድንግል ማርያም ዶ ወይስ ድንግል ማርያም ንዮሃንስ? መን እዩ ዝጠቀም? እስከ ነዚ ሕቶ ዝምልሱልና ክልተ ናይ ብሉይ ኪዳን ሰባት ንወከስ። ናይ ሰራፓታ መበለት ብዘይካ ዕማኾ ሓርጭን ቁሩብ ዘይትን ኣብ ቤታ ወላ ሓንቲ ነገር ዘይነበራ ድኻ መበለት። እወ ነቢ ኤልያስ ንእሽቶ ቁራስ እንጀራ ለሚንዋ ዝውሃብ ዝሰኣነት መስኪን። ኤልያስ ናይ ኣምላኽ ሰብ ኣብ ቤታ ምስ ኣተወ ዝተባረኸ መን እዩ? ቅዱስ ናይ እግዚአብሔር ሰብ ምስ ተቐበለቶ ዝተጠቀመ መን እዩ? ኤልያስ ዶ ወይስ እታ መበለት? ኣብቲ ሓያል ናይ ጥሜት እዋን ቅዱስ ናይ እግዚአብሔር ሰብ ብምእንጋዳ እታ መበለት ዝረብሓቶ ረብሓ መጽሓፍ ቅዱስ ክገልጽ ከሎ ኤልያስን ንሳን ስድራን ድማ ብዙሕ መዓልቲ በልዑ። ከምቲ እግዚአብሔር ብኤልያስ ተዛረበ ቃል እቲ ሓርጭ ካብ ዕትሮ እቲ ዘይት እውን ካብ መቐር ሰሚቶ ኣይጎደለን ይብል።
ታቦት እግዚአብሔር ኣብ ቤትካ ዘሕድርካ ኣብ ይደረኸ እስከ ተንሲእካ የዕለና። ታቦት እግዚአብሔር ኣብ ቤትካ ምስ ተቐበልካ እታ ታቦት ተጠቒማ ወይስ ንስኻ ተጠቂምካ እግዚአብሔር ናይ ኣቢደራ ቤት ብምሉእ ባረኸ ዝተባህለ ንዕኻ ዶ ኣይኮነን? ስለዚና ድማ ቅዱስ ሐዋርያ ዮሃንስን ኣመናዊት ታቦት ድንግል ማርያም ናብ ቤቱ ብምውሳድ ንዕኡን ንቤቱን በረኸት እያ ዝበልና። ኣደ ኣምላኽ ተኣክል ሓዘንተኛ ዲና ቅድስት ድንግል ማርያም ተቐቢልካ ኣብ ቤትካ ክትአንግድ ምብቃዕ ኣቤት ማዕረ ክንደይ ጸጋ እዩ ወኣምላኽና። ኣብ ቀራንዮ ዝተዋህበትና ሽልማትና ከምቲ እሙን ውላድ ፍቁረ እግዚእ ቅዱስ ዮሃንስ ሒዝዋ ንቤቱ ዝኸደ ንሕና እውን እሙናት ውላድ ተባሂልና ኣብ ሕቑፋ ኣዴና ቅድስት ድንግል ማርያም ክንነብር እንደሊና እሞ ብልብና ናብ ቤትና ክንወስዳ ብፍቕርኻን ፍቕሪ እመብርሃንን ንልባትና ምልኣዮ። ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ወሃያል አሜን።